ክቡራት ተዓዘብቲ፣ ትማሊ ቀዳም መብጽዓ ኣቲናልኩም ከም ዝነበርና፣ ደቂ ኣንስትዮ ኣብ ምልጋስ ደም ካልኣይ ክፋል ሒዝናልኩም መጺና ኣለና። ኣብ መወዳእታ ሸውሃት ሳይዳን ዓይኒ ሳይዳን ቅዲ ሳይዳን ተኸታተሉ። እቲ ኩሉ ኣብኡ ዘሎ ተጋዳላይ ጓል ኣንስተይቲ ትኹን ደቂ ተባዕትዮ ውፉይ ንህይወቱ ስለ ዝኾነ ደም ክትልግስ ኢልካዮ ተጓይዩ ዝመጸካ። ኣብ ጽዕጹዕ ኩነታት እውን መዓልቱ ከይኣኸለ ኣብ ክልተ ሰሙን ኣብ ሰለስተ ሰሙን ዝልግሱ ሰባት እውን ነይሮም እዮም፣ እንድሕር ደኣ ተደላይነት ሃልይዎ ማለት እዩ። ሓደ ሓኪም መጥባሕቲ ክገብር፣ ሓራስ ደም ኣብ ዘድልያ እዋን ክጠልብ ከሎ እኹልን ውሑስን ደም ክህሉ እቲ ናህና ጻዕርናን። ኣብ ደም ምልጋስ እቲ ብቕዓት ዝበሃል ወይ ኳሊቲ ማኔጅመንት ሲስተም ኣገዳሲ እዩ ማለት እዩ። ምኽንያቱ ደም ክንህብ ከለና ውሕስቲ ጽቡቕ ብቕዓት ዘለዋ ደም ናብቲ ዘድልዮ ሰብ ክትበጽሕ ክትክእል ኣለዋ ማለት እዩ። ከም ታርጌትና ኣብ ኤርትራ 10,000 ክሳብ 15,000 ደም ወይ ከዓ እዘን ዩኒትስ ኦፍ ብላድ ንብለን እዘን ሳንጣታት ናይ ደም የድሊ ንብሎ። ደም ኣይሽየጥን እዩ ብባንኪ ደም። ደም ብነጻ እዩ ዝወሃብ። ብነጻ ካብ ወለንታውያን ለገስቲ ደም ንቐድሖ፣ ብነጻ ከኣ ንዝኾነ ይኹን ሕሙም ንህቦ ማለት እዩ። ብፋሚሊ ስድራ ቤተን ገሊኤን ምስ ሸሞንተ ደቀን ብማሕበራት ብሃማደኤ ኣብ 8 መጋቢት ዝግበር እውን ብምሉአን ናይ ሃማደኤ ከኣኒ ተሓጋገዝትን ተሓባበርትን ናህና እየን። ብግስትን ድልየት ዘለዋን ጎስጓሲትን ንኹሉ ኣተባባዒትን እያ ጓል ኣንስተይቲ። ስለዚ ደቂ ኣንስትዮ ልዕሊ ኩሉ ደም ክልገሰለን ጥራይ ዘይኮነ ክልግሳ እውን ኣለወን። ተጠቀምቲ እንድሕር ርኢና ሕጂ ከም መጽናዕቲ ሓቲትና ዝረኸብናዮ መብዛሕትኡ ተጠቀምቲ ናይዚ ባንኪ ደም ደቂ ኣንስትዮ እየን። ኣብ ግዜ ሕርሲ ዝመጽእ ምፍሳስ ደም ካልእን ካልእን ክትሪኦ ከለኻ ደቂ ኣንስትዮ እየን። ብፍላይ እዘን RH ኔጋቲቭ ዝበሃላ ደቂ ኣንስትዮ ተገዲሰን ኣብቲ ማሕበር ክመጻ ክኽእላ ኣለወን። ደም ሎሚ ንዓኻ፣ ጽባሕ ከኣ ንውላድካ፣ ንኣሕዋትካ፣ ንቤተሰብካ፣ ንዝኾነ እዩ ዝኸውን። ናይ ደም ብልጫ ከኣ እንታይ እዩ? ወገን፣ ሃይማኖት፣ ዓሌት፣ ብሄር ዘይፈሊ እዩ። ናይ ሓሊማ ደም ንሳባ ኸውን፣ ናይ ገረዝግሄር ደም ንዓብደላ ኸውን። That's it። ስለ ዝኾነ እዚ እዩ እቲ ብልጭኡ። ንሕና ከኣኒ ሰኣን ደም ትጠፍእ ህይወት ክትህሉ የብላን ኢና ንብል ዘለና። ስለዚ ኩሉ ኣባል መንእሰይ ድዩ ዓቢ ንእሽተይ ከኣ ኣብ ማሕበር መጺኡ ክጥርነፍ ክኽእል ኣለዎ። ሎሚ ደም ሂብካ እቲ ክህብ ዘይክእል ከኣኒ ብሞራል ኣሎ፣ ብስነ ጽሑፍ ኣሎ፣ ስነ ጥበብ ኣሎ፣ ብዝተፈላለየ ብንዋት ኣሎ፣ ነቲ ማሕበር ኣለናልካ ክብል ክኽእል ኣለዎ። ምኽንያቱ ንሕና ብወለንታ ንሰርሕ፣ እቲ ጉባኤ ሓላፍነት ዘሰከመና ሓላፍነት ከኣ ኣለና። ካልእ ስራሕና እውን ኣለና። ኣብ ርእሲ ስራሕና ኢና ነዚ ስራሕ እዚ ነማልኦ ዘለና። ስለዚ ካብ ነፍሲ ወከፍ ዜጋ፣ ኤርትራዊ ዜጋ ምትብባዕ ንደሊ ኢና። ከምቲ መጀመርታ ዝበለቶ ሰነት እውን ኣብ ቃልሲ ኣጋር ሓኪም ዝነበርኩሉ ኣነ 82 ድሕሪ ሻድሻይ ወራር ብብዝሒ ውጉኣት ነይሮም። ንሕና ተምሃሮ ነይርና፣ ልግሲ ደም ከተካይዱ ኢኹም ክትህቡ ኢኹም ምስ ተባሃልና፣ ኩላህና ኢና፣ ዋላ እቲ ጥዕና ዘይብሉ ድዩ፣ ዋላ እቲ ዝደኸመ ድዩ፣ በቃ ብድልየት ኩላህና ክንህብ ከይድና። ሕጂ ኣብቲ ሚዛን ንገሊኦም ክትርፎም ምስ ረኣና፣ እንታይ ኮይኖም እዚኦም ሚዛኖም ትሒቱ ገለ ምስ ተባሃልና፣ ኣነ ሰላማዊት ስውእቲ እንዳ 31 ክልቴና ኣብ ጁባና እምኒ እቲና፣ ምት ሚዛን ከይንተርፍ ተባሂልና። ተመዚንና እኹላት ተባሂልና ሂብና። ሰላማዊት ኣብቲ ግዜ 14 ሂሞግሎቢን ብጣዕሚ እዩ ገሪምና። 14 ሂሞግሎቢን ሞ ግዜ ሰውራ እቲ ትበልዖ ምግቢ። ኣብ ሜዳ? ኣብ ሜዳ። ኣነ ናይ ብሓቂ ሽዑ ገሪምና። እሞ እቲ ንበልዖ ምግቢሲ ፍሉጥ እዩ፣ ፕሮቲን ዘይብሉ ዝወሓዶ ፍልጥ እያ እታ ናይ ተጋዳላይ ምግቢ። ግን እቲ ድሌት ስለ ዝነበረ ግን ተወፊና፣ ደም ሂብና፣ ሽዑ እታ ንበልዓ ከይታ ቅጫ ንእሽተይን ማይን እያ ተቕሪባሃልና፣ ጸባ ከኣ ኣምጺኦናልና በዝቢዘን። እዚኣ ነይራ እታ ዝተዋህበህና ሽዑ። ስለዚ ደም ምሃብካ ክመጸካ ዝኽእል ድሕሪኡ ዋላ ሓንቲ ነገር የለን። ቀልጢፉ እዩ ዝትካእ። ስለ ዝኾነ ኩሉ ዜጋ ከኣኒ እኹልን ውሑስን ደም ክህልወና ሬጉላር ዝኾኑ ዶነርስ ክህልዉ ኢና ንሕና ንደሊ። ከምዚ እናሓለፍካ ዘዘርኪርካ ዝወሃብ ደይኮነ፣ ኣብ 3 ወርሒ ደቂ ተባዕትዮ፣ ኣብ 4 ወርሒ ደቂ ኣንስትዮ መዓልቲ ኣኺላ እንዳተባሃልካ ኩሉ ግዜ እንዳዘከርካ ናብዚ ባንክ ደም ክንውሕዝ እሞኒ ኤርትራዊ ዜጋ ኩሉ ግዜ ብህይወት ክነብረልና ስለ ንደሊ፣ ነዚ ማሕበር እዚ ብዝተፈላለዩ ምኽንያት ከተባብዕዎ በዚ ኣጋጣሚ ከዓ ንፅውዕ። የቐንየለይ። ሕራይ የቐንየለይ ወይዘሮ ኣለም። ኣብ ለገስቲ ዶ ክሰግር? እስኪ ካብ ለገስቲ። ሕራይ፣ የቐንየለይ። ኣኽበረት ኣዝርያ እበሃል ካብ ሚኒስትሪ ዕዮን ሰብኣዊ ድሕነትን። መጀመርያ፣ ናተይ ዝለገስኩላ 77 ኣብ ዓዲ ሮሶ እያ። ኣባል ናይ ሕክምና ስለ ዝነበርኩ መጀመርያ ዝለገስኩላ ኣብኣ እያ። ብድሕሪኡ፣ ናብ መጥባሕቲ ኣሃዱ ኣብ ክፍለ ሰራዊት 51፣ 52 ከም ORC መጥባሕቲ ኣሃዱ ዝሰርሕ ስለ ዝነበርኩ ከም ኣድላይነቱ፣ ኣብቲ ግዜ እቲ ብዙሕ ሽግር ስለ ዝነበረ መጥባሕቲ ኣሃዱ ትቕዳሕ ትህብ። ከም ኣጋጣሚ ተፈሪ ተኽለ ጋዜጠኛ ኣሎ ኣብዚኣ፣ ምስኡ ብሓንሳብ ኢና ነርና። ቀጻሊ ኢና ንህብ። ምኽንያቱ ካልእ ትጥምቶ ነገር የብልካን። ውጉእ መጺኡካስ ብሰንኪ ደም ክስዋኣካ ስለ ዘይትደሊ ክትቅዳሕ ግድን ክትክእል ኣለካ። ተቐዲሕና ኸዓ ORC ኻ መሊስካ ኸዓ ትቕጽል ትሰርሕ ደኺመ ካይበልካ ማለት እዩ። ስለዚ እዚ እቲ ካብ መጀመርያ ኣበጋግሳ ማለት እዩ። ብድሕሪ ናጽነት እንድሕር ኮይኑ እዚ 98 ኩነታት ናይ ወያነ ምስ መጸ ኣብ ሚኒስትሪታት በዓል ረዛን በዓል ለምለም ዝገብርኦ ዝነበራ ጎስጓሳት ኣብዚ ኢና ተወዲብና ማለት እዩ። ስለዚ ኣነ ካብ 98 ኣትሒዘ ስጋብ ሕጂ እየ ዝህብ ዘለኹ ማለት እዩ። ኣብ ዝተፈላለዩ ኩነታት ምቁራጽ ገዲፍካ ማለት እዩ። ስለዚ እዚ ናይ ልግሲ ደም እንድሕር ኮይኑ ካባይ ሓሊፍካ ኸዓ ደቀይ ምስ ጎበዙ ከዓኒ፣ ሓሙሽተ ደቀይ ኣለውኒ። እቶም ሰለስተ RH ነጋቲቭ እዮም፣ እቶም ክልተ ከዓ RH ፖዘቲቭ እዮም። ንዕኦም ከዓኒ ኣብዚ ማሕበር ከም ዝኣትዉ ገይረዮም ማለት እዩ። ወዲ ሓፍተይ ኣሎ ምስ ሰበይቱ፣ ንሳ ከዓ RH ነጋቲቭ ምስ ኮነት ከዓ ንዓኣ ከዓ እንደገና የእትያ ማለት። ስለዚ ብስድራና ሸሞንተ ስድራ ሓንቲ ካብቶም ፋሚሊ ንህብ ብቐጻሊ ማለት እዩ። ስለዚ ደም ምልጋስ ናይ ብሓቂ ዕግበት እዩ ዝፈጥረልካ፣ ፍስሃ እዩ ዝፈጥረልካ። ምኽንያቱ እታ ደም ስኒ ህይወት እያ ተድሕን ዘላ። ህይወት ተድሕን ስለ ዘላ ንዓኻ ኸዓ ዓብዪ ዕግበት እዩ ዝፈጥረልካ። ስለዚ ደም ምሃብ ንዓኻ ዘምፀልካ ሳዕቤን ዋላ ሓንቲ የለን። ስለዚስ ደቀይ ብንኣሽቶም ከለዉ ንኽህቡ መዓት እዮም ዝህንጠዩ ነይሮም። መዓስ ኢና መዓልትና ዕድሜና ኣኺሉ ዝህቡ ዝብሉ ነይሮም። ስለዚ ደም ምልጋስ ንህዝብና፣ ንጓል ኣንስተይቲ፣ ንወዲ ተባዕታይ፣ ዕድሜ፣ ኣውራጃ፣ ዓሌት፣ ሃይማኖት ከይፈላለኻ ዝወሃብ ስለ ዝኾነ፣ ካብ መን ናብ መን ብዘየገድስ ስለ ዝኾነ፣ ናይ ብሓቂ እዚ ኣብ ዓድና ዘሎ ዝወሃብ ዘሎ ክድፋኣሉ ዘለዎ እዩ። ስለዚ ኩልና ክንህብ ክንብገስ ክንክእል ኣለና። ኣብ ግዜ ኮረና ኸዓ፣ ምኽንያቱ እቲ ማሕበር ስኒ ካብ ተምሃሮ፣ ካብ ሚኒስትሪታት፣ ካብ ትካላት ዝሰርሕ ይእከብ ስለ ዝነበረ፣ ዋሕዲ ከይህልዎ ብምባል ከኣ ንገዛውተይ ከኣ ጠርኒፈ ከኣኒ ኣብ ግዜ ኮረና ከኣ ንብምልኦም ከም ዝህቡ ገይረ ማለት እዩ። ስለዚ ንባንኪ ደም ከምዚ ከመስግን ደሊ። የቐንየለይ። እሞ ከመይ ዝበልኪ ካድር ናይ ምልጋስ ደም ኣለኺ ክንብል ንኽእል። ሸሞንተ ካብ ስድራ ቤትኪ፣ እንደገና ገዛውትኺ ወዲብኪ፣ ከማኺ ይብዛሕ። ሕራይ እስኪ ካልኦት እስኪ። መጀመርያ ከም ደቂ ኣንስትዮ መጠን እዚ ዕድል ምርካብና፣ ኣብ ምልጋስ ደም ተዋፊርና፣ ጎስጒስና፣ ኣድሚዕና ኣብዚ ምብጻሕና፣ ብሽመይን ብሽም ኩለን ደቂ ኣንስትዮ ክብል እኽእል እየ፣ ከመስግን እፈቱ። ሽመይ ዛይድ ንጉሰ ይበሃል። ካብ ንኡስ ዞባ 40 ኣስመራ ማሕበር ቀዳማይ ዙርያ ወኪለ እየ። ኣብ ደም ምልጋስ ዝዋፈር ዘለኹ ኣብ ጎስጓስን፣ ደም ምልጋስ ማለት ሲ ህይወት ምትሳእ ማለት እዩ። ኣነ ኣብ 2003፣ 2004 ኣብ ናይ ጥዕና ጸገም ኣብ ኦፐሬሽን ዘጋጠመኒ ግዜ፣ ሳላ ደም ለጊሶም ዝጸንሑ ኣሕዋትናን ኣሓትናን ማለት እዩ፣ 2 ሊትሮ ደም ተዋሂበ ኣነ ካብ ሞት ድሒነ እየ። ኣርባዕተ ሄሞግሎቢን ኮይነ መጽየ። ካብ ኣርባዕተ ሄሞግሎቢን 2 ሊትሮ ተዋሂበ እየ ኣብዚ ህይወት እዚ፣ ኣብዚ ደረጃ እዚ ክበጽሕ ክኢለ ማለት እዩ። እዚ ኸኣ ካብ ምንታይ ተበጊሱ እዩ? ከምዚ ኢለን ኣሕዋትና ስለ ዝሃባና፣ ኣብ ባንኪ ደም ስለ ዘጽንሓልና ኸኣ ኣነ ንዓይ ከልዕላኒ ከተስኣኒ ስለ ዝበላ ከመስግነን እፈቱ። ነተን ቅድመይ ዝለገሳ ማለት እዩ። ክብሪ ኸኣ ሃበን። ክብሪ ሂበን ከኣ ኣብዚ ከምዚ ደረጃ ኣብጺሕናኒ ንዓይ ማለት እዩ። ምኽንያቱ ሞይተ እየ ነይረ ማለት እዩ። ኣርባዕተ ሄሞግሎቢን ማለትሲ እሞ ንጓል ኣንስተይቲ ንኣደ ህይወተይ ደው ስለ ዝበለት ከመስግነን እፈቱ። ነተን ዓበይቲ ኣሕዋትና ካብ ሜዳ ኣትሒዘን ስጋብ ሕጂ ዝልግሳ ዘለዋ ኣብ ባንኪ ደም ኣጽኒሐን ህይወት ሰብ ዘድሕና ዘለዋ ከመስግነን እፈቱ። ንኹሎም ደቂ ተባዕትዮ እንኮላይ እንድዩ፣ ግን ብዝያዳ ደቂ ጓል ኣንስተይቲሲ ከመስግና እፈቱ ማለት እየ። ኣነ ካብኡ ተበጊሰ ብድሕሪኡ ንዘለኒ ጥዕናይ ተመዓራርዩ ደም ክልግስ ህንጥይቲ እየ። ሄሞግሎቢን ታሕቲ ኮይና ተመሊሰ ኢለ ዊን ብጣዕሚ ሓሪቐ ነይረ። ጓለይ ከኣኒ ኣብ ቤት ትምህርቲ ምስ ለገሰት ለጋሲት ናይ ደም ኮይና ማሕበር ኮይና ማለት እዩ። ብምኽንያት ኮረና ተበጊስና ከኣኒ ኣባላት ቀዳማይ ዙርያ እቶም ዘለና ብማስ ሜድያ እኳ ስለ ዘይተጸዋዕና፣ ምኽንያቱ በብቦትኡ ኣብ በብከባቢኡ የገልግል ስለ ዘሎ እቲ ኣባል ሃገራዊ ኣገልግሎት ኢና ከይተኣከብና ተሪፍና እምበር፣ ቅድሚ ሰለስተ ወርሒ ብማሕበር ደረጃ ተጠርኒፍና መጺና ኸኣ ደም ለጊስና። ጓለይ ሂባ፣ ኣነ ኸኣ ሂበ ማለት እዩ። ሕጂ እዚ ምትብባዕ የድልየና እዩ። ነተን ደቂ ኣንስትዮ ንኣሽቱ ኣሕዋትና ኸኣ ደቅናን ጎስጓስ፣ ዓቢ ጎስጓስ ዝጽበየና ስለ ዘሎ፣ ኣነ ካብተን ክጉስጉሳ ዝደሊ ኣነ ሓንቲ እየ። ኩላህና ኮይና ጎስጒስና ከኣኒ ነሕዋትናን ንደቅናን ክነድሕን ይላቦ። በዚ ዕድል እዚ ዝሃብኩምኒ ኸኣ ብጣዕሚ የመስግን። ሕራይ፣ የቐንየልና፣ የቐንየልና። እዛ መደብ እዚኣ ኣብ ምውዳብ ንባዕላ ተበግሶ ወሲዳ ኣብ መደብ ሳይዳ ጎስጓስ ክግበረሉ ዘዘኻኸረትን ዝደፋፍኣትንን ወይዘሮ ኣለም በርሄ ኣደ መንበር ከንያ። ስለዚ ክቕጽል ኣለዎ። ሓንሳእ ጥራሕ ተንኪፍና ንሓልፋ እውን ኣይኮነትን። ምስ ምዕባሌ ደጊምና ዘይንምለሰሉ ምኽንያት የለን። ናታ ኸዓ ናይ ብሓቂ ጽቡቕ ደም ብዝተለገሰ ደም ዝረኸበቶ ረብሓ ከተረድእ ጸኒሓ። ተመሳሳሊ ከምኡ ዘጋጥመክን ወይ ኣብ ምልጋስ ትሳተፋ? ሕራይ ወይዘሮ ንግስቲ። ሓፍተይ ሂሞግሎቢንሲ ሰለስተ ነጥቢ ኮይና። ሕጂ ደም ኣድልያ ኣሎ ምስ በሉና፣ ባንክ ደም መጺና፣ ደም ሂቦሙና ማለት እዩ። ሳላ ተዓቂቡ ዝጸንሐት ደም ሓፍተይ ድሒና። ሰለስተ ነጥቢ ደም ሂሞግሎቢን ድሒና ማለት እዩ። ብድሕሪኡ ኸኣ ኣነ እዚ ዓይነት ደመይ ስለ ዘይፈልጥ ስለ ዝነበርኩ፣ ኣብ 2005 ማለት እዩ፣ ክልግስ ኢለ ከማን ኣይሓሰብኩን። ብድሕሪኡ ደመይ ምስ ፈለጥኩ፣ ምስ ደቀይ ክልግስ ጀሚረ ማለት እዩ። ዓይነት ደምኪ እንታይ በሉ? ዓይነት ደመይ RH ኔጋቲቭ እዩ። ዋላ ናይ ሓፍተይ እውን ከምኡ እዩ ነይሩ። ኣብቲ ሰዓት እቲ ግን ኣነ ፈሊጠዮ እንተዝኸውን ነይረ ዓይነት ደመይ መበልኩ ነይረ፣ ምሃብኩ። ግን እንተ ዝፈልጥ ነይረ እውን እታ ኣብኡ ዝነበረት ኣነ ሕማቕ ስለ ዝነበርኩ ንዓኽስ ኣይወስደልክን ኢላ ኣብያትኒ ማለት እዩ። እንታይ ነይሩ እቲ ጸገም ሕማቕ ስለ ዝነበርኩ? ሰንቢደ፣ ሓፍተይ ትሞተኒ ኣላ ኢለ። ሰለስተ ነጥቢ ጥራሕ ደም ሒዛሲ። እዎ፣ ኣብ ስትረስ ኣቲኺ ነይርኪ። ኣብ ሕክምና እያ ነይራ። ብሰንኪ ከምኡ ማለት እዩ። ኣነ ግን ኣርባዕተ፣ ኣብ ሓምሻይ ቆልዓይ ዓይነት ደመይ ፈሊጠ። እዚኣ ከመሓላልፋ ዝደሊ። ኣብ ሓምሻይ ቆልዓ ማለት እዩ። ቅድሚ ኣርባዕተ ቆልዑት ወሊደ ዓይነት ደመይ ኣይፈልጥን እየ። ዋላ ኣብዚ ክሊኒክ ደብሎ እውን ኣይሓበራንን። ስቕ ኢለ ኣርባዕቲኦም ዓብዮም ማለት እዩ። ኣብ ሓምሻይ ቆልዓ ጥንስቲ ኮይነ ሕክምና ምስ ከድኩ ኣብ ዶክተር ትብለጽ መርፍእ ዶ ትወስዲ ኢኺ ትብለኒ። መምስ ሓረስኪ ኣነስ ኣይወስድን እየ ምስ በልክዋ፣ ዋእ ቆልዓ ከ ተጎዲእኪ ዶ ፈልጥ ወይ ጥንሲ ከይድኪ? ኖ ኖ ኣርባዕቲኦም ኣለዉ ይብላ። ኣብቲ ናታ ላባራቶሪ ትገብረለይ ከምኡ ይጸንሕ፣ RH ኔጋቲቭ ማለት እዩ። መሊሳ ኣብዚ ላባራቶሪ ጽባሕ ሰዓት 8 ምጽእ ኢላ እውን ኣብኡ ገይራትለይ፣ ከምኡ ጸኒሑ ማለት እዩ። RH ኔጋቲቭ። ካብኡ ብድሕሪኡ እታ ቆልዓ ወሊደ፣ ብድሕሪኡ ኸዓ ሓደ ቆልዓ ወሊደ ማለት እዩ። ከምዚ እዩ። ሕጂሲ ኣነ እንታይ ክብል ይደሊ፣ ዓይነት ደምናስ ክንፈልጥ ኣለና። ስለምንታይ ኣነ ብሓይሊ ኣምላኽ እዮም ዓብዮምለይ፣ እታ ዓባይሲ እታ ዓበይ ትኹን፣ እቶም ሰለስተ ኸ ዓብዮምለይ። ካልእ ግን ከምኡ ዘይፈልጥ፣ ብዛዕባ ናይ ደም ዓይነት ዘይፈልጥ ብዙሕ ሰብ ኣሎ። ብዙሕ ሰብ ስለ ዘሎ፣ ሕጂ ንሕና እንታይ ጌርና ነቲ ሰብ ነረድኦ? እወ፣ ኣብ ሕክምና ድዩ፣ በዚ ኣብ ስቱድዮ ሓካይም ጌርካ ድዩ፣ ወይሲ ብዝያዳ ዝብላ ኣነ ግን ብመልክዕ ድራማ። ንሕናሲ ካብ ኣብ ስቱድዮ ኮይኑ ዶክተር ክዛረብ ኮፍ ኢልና ክንሰምዕ፣ ካባይ ጀሚርኩ ማለት እዩ። ብመልክዕ ድራማ ግን ኩላትካ ኢኻ ተብል ትርኢ። ብመልክዕ ድራማ እቲ ሳዕቤን ናይ RH ኔጋቲቭ ደም ማለት እዩ። ሳዕቤኑ ሓንቲ ጓል ኣንስተይቲ ተመሪዓ ጠኒሳ፣ እቲ ጥንሲ እንተኸይዱ፣ ካልኣይ እውን እንተ ክትወልድ ደልያ እንተ ጠኒሳ ክኸይድ ይኽእል እዩ። ስለምንታይ? ዘይምፍላጥ እዩ። እቲ መርፍእ፣ እቲ ዓይነት ደማ ስለ ዘይፈለጠት። ፈሊጣ እንተ ጸኒሓ ግን ጥንስቲ ኮላ ንሕክምና ክትብል ክትኽእል እያ፣ ክትነግር ትኽእል እያ። እቲ ሕክምና እውን እቲ መርፍእ ክትወስድ ከም ዘለዋ ክሕብራ ይኽእል እዩ። እዚ ኣይንፈልጥን ኢና ንሕና፣ እዚ ሕብረተሰብና ክፈልጦ ኣለዎ። እወ፣ እቲ ናይ ቀደም ዝነበረ ናይ ስድራና ናይ መርገም ድዩ ናይ ገለ ድዩ ደድተወለዱ ዝሞቱ ዝነበረ ብሰንኪ ከምዚ እዩ። እዚ ግን ኩሉ ሰብ ፈሊጥዎ ኣይብልኒ ኣነ። ካልእ ትረፍ ኣብ ገጠራት ድዩ ኣብ ካልእ ድዩ፣ እዚኣ ቀንዲ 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 ዋላ ብመልክዕ ድራማ ሰሪሕኻ ኩሉ ሰብ በቃ ከምዚ ኢልካ ከተረድእዮ። ሕጂ ኣነ ንሓንቲ ጎስጒሰ ብኣፈይ ገለ ክትርዳእ ኣይትኽእልን እያ። ብመንገዲ ድራማ ሓንቲ ካብ ተመኮርክዎ ማለት እዩ። ብዛዕባ ናይ ደም ገለ ዝዛረባ ነይረ። እዋ ማዕረ ከምዚ ድዩ ደም ኢላትኒ። ደምካሲ ማዕረ ከምዚ ድዩ? ብሰንኪ ደም ክንደይ ትንፋስ ሓልፍ። እቲ ዓይነት ደምካ ከዓኒ ከመይ ገይሩ RH ኔጋቲቭ እንተኾይኑ እቲ ቆልዓ ይመውት ገለ ኢላሲ ካብኣ ተማሂራ ከማን። ሕጂ ካልእ ሰብ ክመሃር እንተኾይኑ ኣብ ቲቪ ኤረ ዘርጊሕካ ብስርዓት ጎስጓስ፣ እዚኣ እያ ትጉስጉሰና ንዓና ብናተይ ይብል። የቐንየለይ። ዓይነት ደምኪ ክትፈልጢ ምብጋስኪ፣ ብተወሳኺ ንደቅኺ ከም ዝልግሱ ምግባርኪ ጥራሕ ዘይኮነ፣ እዛ መወዳእታ ዘቕረብክያ ድራማሲ እቲ ዝሰለጠ ፕሮፓጋንዳዊ መሳርሒ እዩ። ሕጂ ብመልክዕ ድራማ ከምዚ ክንገብር ኣለና ምባልኪ ከኣ ጽቡቕ፣ እቲ ማሕበር ሰሚዑ ከሎ፣ ሰነይት እውን ሰሚዓትኪ ኣላ። ዝያዳ ማሕበር ደቂ ኣንስትዮ ሃማደኤ እዚ ብዕቱብ ክሰርሓሉ እሰን እወ ይግባእ። ንሕና ከዓ ደቂ ኣንስትዮ ጥራሕ ዘይኮንና ዋላ ደቂ ተባዕትዮ፣ ደቂ ኣንስትዮ እንድያ ጎስጓስ ናይ ስድራ ቤታ ማለት ናይ ገዝኣ፣ ካብኡ ሓሊፋ ከዓ ንሕብረተሰብ እተስምዕን እትዛረብን እያ። ጽቡቕ፣ ሕጂ ጽቡቕ። ንሕና ደቂ ኣንስትዮ ከዓኒ ብዝኾነ ሓላፍነት ይስምዓና። እወ፣ ሓላፍነት ወሲድናሲ ከነረድእን ክንጉስጉስን ከም ዘለና። ደምሲ ብቐሊሉ ዝርከብ ኣይኮነን። ሰኣን ደም ትንፋስ እኮ ትሓልፍ እያ። ሓፍተይ 3 ነጥብሲ በቃ ክትመውት እያ እኮ ተባሂላ። ሳላ ተዓቂቡ ዝጸንሐ ኣብ ባንክ ደም ግን ሓፍተይ ድሒና። እወ። ሕጂ ኸዓ ንሕና ከዓኒ ዮርዳኖስ ድያ? ናባና ናጽነት። እወ። ካባና ናባና ስለ ዝኾነ፣ ገንዘብ ሂብካ ኣይግዛእ፣ ካልእ ነገር። እዚ እኮ ከማን ዋላ ብኮኳ ከማን ሰቲኻስ ዝትካእ ስለ ዝኾነ እምበር፣ ከምዚ ከቢድ ነገር ወሲድካ ትህብ ገለ ተትኸውን እወ ነይሩ። እዚ ግን ዓቕምና እዩ። እሞ ኸዓ ንዓና፣ ንደቅና፣ ንስድራ ቤትና እዩ፣ ንሕብረተሰብና። ሕጂ እንድዒ መቸም ኣነ እዝስ ጽቡቕ፣ ጽቡቕ። ሃማደኤ ብዓቢኡ፣ ሃማደኤ ብዓቢኡ እዚ ጎስጓስ እዚ ክገብር ከም ዘለዎ። ጽቡቕ፣ ጽቡቕ ብጣዕሚ። ካልእ? ፍትሓዊት ሰመረ እበሃል። ሕጂ ኣብ ጎዳይፍ ኮሚኒቲ ሆስፒታል እሰርሕ ኣለኹ ማለት እዩ። ናይ ስራሕ ተመክሮይ ቁሩብ ምስዚ ናይ ልግሲ ደም ዝተኣሳሰር፣ ከም ብዓቢኡ ኸኣ እቲ ሕብረተሰብና ኸኣ ከምዚ ዓንተወይ ንዛረቦ ዝነበርናሲ ደም ይሽየጥ እዩ ይበሃል ገለ ዝብል ዘረባታት ትሰምዕ እንዲኻ። ክሽየጥ ብዙሕ ዘይሕሰብ ነገር እንድዩ፣ ግን እቲ ጌጋ መረዳእታታት ናብ ከምኡ ዘብጽሖ ዘሎ እቲ ሰብ ማለት እዩ። ቁሩብ ኣብርህ ከብላ ደልየ። ቅድሚ ሕጂ ኣብ ጊንዳዕ ኣብ ዝሰርሓሉ ዝነበርኩ እዋናትሲ፣ ኣጋጣሚ ሓደ ቆልዓ ማለት እዩ፣ ወዲ ከባቢ 14 ዓመት ገለ ኸውን፣ ከምኡ ሕጽረት ናይ ዋሕዲ ደም ኣጋጢሞ፣ ሄሞግሎቢን ብጣዕሚ እዩ ታሕቲ ነይሩ፣ ከባቢ 3 ገለ ከምኡ። ብፍላይ ጊንዳዕ ኸኣ ከባቢ ትሕት ኢሉ ስለ ዝኾነ፣ እቲ ጸቕጢ እውን ስለ ዝሕግዞም ብዙሕ ክስታይ ኣይብሉኻን እዮም። ብዝኾነ ደም ክወስድ ነይርዎ ማለት እዩ እቲ ቆልዓ። ሕጂ ኣጋጣሚ ኣብቲ ናትና ብላድ ባንክ ዝነበረ ናይቲ ሆስፒታል ከኣ ንዕኡ ዝመሳሰል ኣይነበረናን። ቢ ኔጌቲቭ እዩ ነይሩ እቲ ቆልዓ። ሕጂ እንታይ ንገብር? ቱቦ ካብዚ ካብ ኣስመራ ክሳብ ዝወርድ ቁሩብ ደም ክመጸና ኣይከኣለን። ብዝኾነ ግድን ከምዚ ክንብሎ ዝጸናሕና ናይ ፋሚሊ ሪፕሌስመንት ክትገብር ኣለካ ማለት እዩ። ሕጂ ኣቦ ከምኡ ምስ ሓተትናዮ፣ ምስ ስድራ ቤት ድዩ ዘይሰማማዕ ኮይኑ ወላ ገለ፣ ብዝኾነ ኣብቲ ዝሰርሓሉ ቦታ ወደይ ከምዝን ከምዝን ኣጋጢምዎ እሞ ደም የድልዮ ስለ ዘሎሲ ንዑናይ ሓግዙኒ ኢሉ ካብቶም መሳርሕቱ የምጽእ ማለት እዩ መንእሰያት። ሕጂ እሶም ከኣ ብወለንትኦም ዋእ ጥራይ ብደም ዝሓዊ ይኹን እምበር ጸገም የለን ኢሎም ይመጹ ማለት እዩ፣ ኣርባዕተ ሓሙሽተ ዝኾኑ። ሕጂ ምስ መጹ በጋጣሚ ምስቲ ናቱ ዘይሰማማዕ ይኸውን ማለት እዩ። ሕጂ እዞም ሰባት እዚኦም ግን ብወለንትኦም ህይወት ከድሕኑ እዮም መጺኦም። ጽቡቕ ጌርና ምስ ኣበልናዮም እሞ ዋላ ንዕኡ ተዘይኮነስ ንኻልእ ክንልግስ ኣለና ይብሉ ማለት እዩ። ምምጻእና ዘይተርፍስ ክንምለስ የብልናን፣ ወላ ምስ ናቱ ኣይሰማማዕ ነቲ ካልኦት ሰባት ይኾነን ይኸውን እዩ ይብሉ። ጽቡቕ ዝኾነ እንታይ ዝበሃል እዩ፣ ሕራይ ኢልና ንወስደሎም ማለት እዩ። ደሓር ነቲ ቆልዓ ግን ክኸውን ኣይክእልን እዩ፣ ኣርኤች ኔጌቲቭ ስለ ዝነበረ እሱ፣ ናቶም ከኣ ኩሎም ፖዚቲቭ እዩ ነይሩ። በጋጣሚ ኣብቲ ኣነ ዝነበርኩሉ ዋርድ ክልተ ሓራሳት ማለት እዩ፣ ከባቢ ናይ ወርሒ፣ 2 ወርሒ ዝኾና ድሕሪ ሕርሰን ዘጋጠመ ዋሕዲ ናይ ሄሞግሎቢን ነይርወን ማለት እዩ። ደም ዘድልየን ነይረን ክልተ ኣዴታት በጋጣሚ ደቂ ኣንስትዮ። ሕጂ ንዐን ከኣ ከምኡ ክልገሰለን እየን ዝጽበያ ነይረን ኣብቲ ዋርድ። ኣጋጣሚ ናይዞም ንብሎም ዘለና ሰባት ምስ ናተን ዝሰማማዕ ይኸውን ማለት እዩ። ሕጂ ኩሉ ግዜ ናይ ደም ነገር እንታይ እዩ? 1000 ግዜ ሓደ ዓይነት ተመሳሳሊ ደም ይሃልውካ፣ ኤ ይኹን ቢ ይኹን ሲ ይኹን፣ እቲ ኤቢ ንብሎ ወይ ከኣ ኦ ንብሎ፣ ዋላ ሓንቲ ዓይነት ይኹን ኣብ ላባራቶሪ ባዕላ እኳ ክትገልጾ ጸኒሓ ዝግበር ካልእ መርመራታት እውን ኣሎ። ተመሳሳልነት ኣለዎ ዶ የብሉን ዝበሃል ነገር ማለት እዩ። ሕጂ እሱ ኩሉ መስርሕ ሓሊፉ ነዘን ንብለን ዘለና ኣዴታት ዝሰማማዕ ኮይኑ ይጸንሕ እቲ ደም ማለት እዩ። ንዐአን በታ ሽዑ ዝተለገሰትለን ከማን ሓውየን ንገዝአን ኣፋኒናየን ማለት እዩ ክልቲኤን። ሕጂ እዚ ኣቦ ግን ኣይተቐበሎን። ምኽንያቱ ኣነ ዘምጻኽዎም ሰባት ንኻልእ ከመይ ገይሩ ወሃብ እቲ ደም ዝብል ርድኢት ሒዙ ማለት እዩ። ሕጂ ማለት ግድን ከምኡ ክሓስብ ይኽእል እንዲ ሰብ። ከምዚ ከምዚ እዩ ምስቲ ናይ ወድኻ እሞ ኣነ ንዑናይ ኢለ ክሓግዙኒ ኢለ ዘምጻኽዎምስ ከመይ ኢሉ ንኻልኦት ይወሃብ ይብል ማለት እዩ። ኣብ ከምዚ ዘይምርድዳእ ቁሩብ ፍጠር ደሓር ኮፍ ኣቢልና ረዲእናዮ። ነቲ ወድኻ ክኸውን ስለ ዘይክእል እዩ። እሶም ከኣ ከምዝን ከምዝን ኢሎም ብወላንታና ካብ መጻና ንኻልእ ሰብ ንምንታይ ዘይከውን ስለ ዝበሉ እዮም ገለ ኢልና ምስ ኣረዳእናዮ ድሕሪ ክንደይ ተረዲእና ማለት እዩ። ሕጂ እቲ ይሽየጥ ዝበሃል ኣዘራርባሲ ካብ ከምዚ ዝብገስ ክኸውን ይኽእል እዩ እምበር ደም ክሽየጥ ኣይክእልን እዩ። ግን ምናልባሽ ከምዚ ንብሎ ዘለና ናይ ፋሚሊ ድዩ ናይ ካልእ ድዩ ኣምጺኻዮ እንድሕር ደኣ ነቲ ትህቦ ዘለኻ ሰብ ዘይሰማማዕ ኮይኑ ግድነት ነቲ ካልእ ኢኻ ክትጥቀመሉ። ካልእ ምስ ኣልግብ ኣቢለ እንታይ ክብል ምደለኹ፣ ሓደ ሓደ ዘረባታት ድሰምዖ ኣብቲ ስራሕ ክሳብ ዝሃለኻ ብዙሕ ዘረባታት እንዲኻ ትሰምዕ። ገለ ገለ ሰባት እንታይ ይብሉ፣ ናተይ ደኣ እሞ ኤቢ እንድዩ፣ ኤቢስ ካብ ዝኾነ ክቕበል ይኽእል እዩ፣ ንመን እሞ ክኸውን እዩ ንሕና ንህቦስ ንኻልእ ብዙሕ እቶም ካልኦት ሰባት ኤ ይኹኑ ቢ ይኹኑ ካብ ካልእ ክጥቀሙ ስለ ዝኽእሉስ ናህናስ ንመን ከይከውን ከምዚ ብዙሕ ኣገዳስነት የብሉን ዝብል ርድኢታት ንሰምዕ ኢና ሓደ ሓደ። እሞ እቲ ኤቢ ዝኾነ ደምካ ዋላ ነቶም ካልኦት ዓይነት ግሩፕ ናይ ደም ክህብ ኣይኽኣል፣ ነቲ ኤቢ ግን ክህብ ይኽእል እዩ። ስለዚ ሕጅስ ኣይጠቅምንዩ ወይ ከዓ ኣየገድስንዩ ዝበሃል ዓይነት ደም የለን። ኩሉ ሰብ ጥራይ ብወለንትኡ መጺኡ ደኣ እዩ ክልግስ ዘለዎ። ንመን ይምልከት ባዕሉ እቲ ብሕክምና ዘሎ ሰብ ከመሓድሮ ይኽእል እዩ ማለት እዩ። ስለዚ ናተይሲ ንመን ከይከውን ንብዙሕ ሰብ ክኸውን ኣይክእልን እዩ ዝብል ሓበሬታታት ከዓ ንሰምዕ ኢና እሞ እዚኣ ከዓ ቁሩብ ከም እንታይ ዝበሃል ትከውን ደለ እየ። ሕራይ የቐንየልና። ዘየድሊ ደም ዝበሃልሲ ሒዙ ዝንቀሳቐስ ወዲ ሰብሲ የለን። እዎ፣ ቁሩብ ናይ ጥዕና ጸገም እንተዘይኮይኑሲ ኩሉ ደም ክኸውን ይኽእል እዩ ማለት እዩ። ሕራይ ካልኦት? ኣነ ሰላማዊት ሓጎስ እበሃል። ካብ ምምሕዳር ጸጸራት ገዛ ኮሎኛ እየ መጽየ። ቅድሚ 3 ወርሒ ናይ ኮረና ብጥርኑፍ መጺና ነርና፣ ማሕበር ስኒት ንበሃል። ሕጂ ኣነ እኳ ሂበ ኣይፈልጥን እየ። ምኽንያቱ ብዝተፈላለየ ጥዕና ጸገም ዘይኮነስ ብዙሕ ኣይደሃብኩሉን ነይረ። ሕጂ ግን ብጣዕሚ ልግሲ ደምሲ ማዕረ ክንደይ ኣገዳስነት ኣለዎ። ንዘይትፈልጦ፣ ንዘይዓሌትካ፣ ንዘይሃይማኖትካ ስለ ትህብ ብጣዕሚ ኣገዳስነት ኣለዎ። ካብ ገንዘብ ክትኣምጥ ከማን ባንክ ክትመላለስ ዝሓሸ ኮይኑ ይስምዓኒ ኣነ። ምኽንያቱስ እቲ ደም ብጣዕሚ ኣገዳስነት ስለ ዘለዎ። ስለዚስ ድሕሪ ሕጂ ኣነ ዓሚል ናይ ባንክ ደም እየ። እተን ማሕበረይ ከዓ ኩሉ ግዜ ምሳይ እየን፣ ካብ እግረይ ተርፋን እየን። ኦ፣ በሊ ማሕበርኪ ይጠጥዕ፣ እንታይ ክንብል እሞ? ኣሜን። ሕራይ የቐንየልና። እንተኾይነን ደኣ ደይመጻ ካብተን ደቂ ኣንስትዮ? ኣነ ወኪለ። ወኪልክየን መጺኺ? ወኪለ መጺ። ጽቡቕ፣ ጽቡቕ፣ ጽቡቕ። የቐንየልና፣ የቐንየልና። ካልኦት ወይ ኣብቲ ሞያ ሕክምና ዘለኽን ነርስታት እንታይ የጋጥመክን ብጭቡጥ? እቲ ጠለብ ከመይ እዩ? መን እዩ ዝያዳ ደም ምልጋስ ዝደሊ ኣብቲ ህይወት ስራሕ ዘለኽን? እምበኣር ኣነ ሲስተር ትርሓስ እበሃል፣ ኣባል መወልዳን ማለት እዩ። ነዊሕ ግዜ ኣብ መወልዳን ሰሪሐ። ከም ልግሲ ደም እኳ 83 ኣብ ግዜ ሰላሕታ፣ ኣብ ግዜ ሰላሕታ ኤ ፖዘቲቭ ተሳኢኑ ደቂ ኣንስትዮ ክህባ ኣለዋ ተባሂሉ እቲ ኤ ፖዘቲቭ ተደልዩ ተዋሂቡ ማለት እዩ። ወሲደ። ብድሕሪኡ ግን ብጥዕና ብሕርስን ጥንስን ክህብ ኣይከኣልኩን ማለት እዩ። ሕጂ እውን ኣብዚ ኦሮታ መወልዳን እየ ዘለኹ። እዚ ኣብ መወልዳን ክንሪኦ ከለና ብብዝሒ ከማን ንሕና ኢና ንወስዶ እቲ ደም። ክንወስዶ ከለና ከማን ናይ ብሓቂ ውፅኢታዊ እዩ። ሓንቲ ትጓሓፍ ደም ከማን የብልናን። ከምታ ብላድ ባንኪ ዝዕቅብዋ ንሕና እውን መፅያታ ደም ተኸታቲልና ኣብ ኣደ ክትበፅሕ ኣለዋ። ንሓንቲ ኣደ ክንደይ ደም ንህብ? ካብ 2 ስጋብ 10 ንበፅሐሉ እዋናት እውን ኣለዉ። ምኽንያቱ ኣደ እቲ ተፍስሶ ደምን እቲ ዝወሃባን እንዳፈሰሰ እውን እታ ኣደ እውን ክትሞተካ ትኽእል እያ መንጎ። እዚ ኩሉ ንሕናን ብላድ ባንክን ከማን ጥቓን ጥቓን ስለ ዘለና ናይ ብሓቂ ደም ውፅኢታዊ እዩ። እታ ኣደ እቲ ደም ምስ ሃብካያ ስጋዕ ክንደይ ለውጢ ኣለዎ? እቲ ደም ከማን ክነምፅኦ ከለና ትቕድም ኢና ካብ ቤተሰብ ንሓተት ነርና እምበር ኣብዚ እዋን እዚ ኩሉ ሰብ ስለ ዝነቕሐ ስለ ተወዳደበ ከም ዝሰምዖ ዘለኹ ሕጂ እቲ ምውድዳብ ንባዕሉ ህይወት ናይ ክንደይ ኣዴታት ይድሕና ኣለዋ ማለት እዩ። ከም ሓቂ ኣደ ደም ፈሲስዋሲ ትመውት ኣደ የብልናን ከማን ክብል እኽእል እየ ኣነ። ምስቲ ብዝሒ ናይ ኣዴታት ዘብላ ማለት እዩ። ናይ ብሓቂ ኸኣ እቲ ምውዳብ ብሃማድኤ ከምዚ ዓለም ጎስጓስ ተካይዶ ዘላ ክቕጽልን ክዓብን ኣለዎ በሃሊት እየ። ምኽንያቱ ደም ኣገዳሲ እዩ። ናይ ብሓቂ ኣገዳሲ። ካብ ሓደ ሰብ ክንደይ ይቕዳሕ፣ እታ ኣደኸ ክንደይ ትወሃብ እንተ ደኣ ርኢናዮ፣ ናይ ሓደ ሰብ ደይኮነ ናይ ዓሰርተታት ሰባት እያ ትወስድ ሓንቲ ኣደ። ሕጂ እዚ ኸማንሲ እቲ ምውድዳብ እንተ ደኣ ቀጺሉ፣ ንሕና እውን፣ ዝኾነት ኣደ እውን ህይወታ ክትድሕን ትኽእል ማለት እዩ። ካልእ ብፍላይ ከማን ሕጂ ከም ዝሪኦ ዘለኹ RH ኔጋቲቭ ናይ ብሓቂ ኢና ንሽገር ነርና። ከምዚ ጥርናፈ ተገይሩ ከማን እንተ ደኣ ኣሎ ኮይኑ ናይ ብሓቂ ውፅኢታዊ እዩ ማለት እዩ። ከምዚኣ ክብል እኽእል፣ ከመስግነን እየ ንዐአን ኢለ ማለት እዩ። የቐንየለይ። ሕራይ ኣብኣ ከለኺ፣ እወ። እቲ ጠለብ ክሳብ ክንደይ እዩ? ደቂ ኣንስትዮ መደብ ሳይዳ እንድያ? እወ። ኩሉ ሓደጋ ዘጋጠሞ ቆልዓ ድዩ፣ ሰብኣይ፣ ካብ ደቂ ተባዕትዮ እውን ደም ይደልዩ እዮም። ኩሉ ህይወት ዘድሊ ደም ረኺቡ ክድሕን ትምኒት ናይ መደብ ሳይዳ እዩ። ግን እወ። ናይ ደቂ ኣንስትዮ መደብ ስለ ዝኾነ ኣብ ደቂ ኣንስትዮ ኣተኲርና፣ ኣብ ሕርሲ ጥራሕ ድዩ እቲ ጠለብ ከመይ ይመስል? ኣብ ምንታይ እየን ደቂ ኣንስትዮ ደም ዘድልየን? ሕጂ ደቂ ኣንስትዮ ኩልኽን ኣብ ምልጋስ ተሳተፋ ክንብል ከለና እቲ ጠለብ ከመይ ይመስል?